ሰላም ዝኸበርኩም ተኸታተልቲ ኤርትሪያን ሚድያ ኔትወርክ፣ ከመይ ትኾኑ? ንዜና ውሽጥን ወጻእን ምሳኹም እንጸንሕ ሱሌማን ዑስማን ዓበ፣ ጴጥሮስ መንግስን ሊድያ ተኽለማርያምን ኢና። ብቀንዲ ነጥብታት ክንፍልም። 8 መስከረም ኣብ መወሸቢ ማእከላት ዞባ ደቡብ ዝተገብረ ናይ ላቦራቶሪ ምርመራታት 11 ዜጋታት ብኮሮና ቫይረስ ምልካፎም ተረጋጊጹ። ሓረስቶት ንኡስ ዞባ ኣፍዓበት ወራር ዕስለ ኣንበጣ ምድረ በዳ ንምቁጽጻር ዝተኻየደ ስራሕ ኣድማዒ ምንባሩ ገሊጾም። ኣብ እድርባ ሓዳስ መደበር ጥዕና ኣገልግሎታ ጀሚራ። ኣብ ኢትዮጵያ ብሰንኪ ሕጽረት ሲሚንቶ ኣብ ፍርያት ሲሚንቶ ዓቢ ወሰኽ ከም ዝተራእየ ተሓቢሩ። ቀዳማይ ሚኒስትር ኣብይ ኣሕመድ ኢትዮጵያውያን ዝመጽእ ሓድሽ ዓመት ግእዝ ኣብ ዝቕበልሉ ካብ ኮሮና ኣድላዪ ጥንቃቐ ክገብሩ ኣተሓሳሲቡ። ቱርኪ ኣብ ሰሜናዊ ሸነኽ ቆጵሮስ ወታደራዊ ልምምድ ተካይድ ኣላ። ሱርያ ምስ ሩስያ ዘለዋ ኩለ መዳያዊ ዝምድናታት ንምድንፋዕ ከም እትሰርሕ ገሊጻ። ኣብ መንጎ ኤውሮጳዊ ሕብረትን ብሪጣንያን ንግዳዊ ስምምዕ ንምፍርራም ክካየድ ዝጸንሐ ጻዕርታት ብድሆ ገጢምዎ። ኣቦ ወንበር ልኡላዊ ባይቶ ሱዳን ኣብ ኤርትራ ናይ ሓደ መዓልቲ ናይ ስራሕ ምብጻሕ ፈጺሙ። ኣቦ ወንበር ልኡላዊ ባይቶ ሱዳን ጀነራል ዓብዱልፈታሕ ኣልቡርሃን፣ ፕረዚደንት ኢሳያስ ኣፈወርቂ ብዝገበረሉ ዕድመ መሰረት ብ7 መስከረም ኣብ ኤርትራ ናይ ሓደ መዓልቲ ናይ ስራሕ ምብጻሕ ፈጺሙ። ፕረዚደንት ኢሳያስን ጀነራል ኣልቡርሃንን ኣብቲ ካብ ግዜ ናብ ግዜ እናማዕበለ ዝመጽእ ዘሎ ክልተኣዊ ዝምድናታት፣ ከምኡ እውን ሓበራዊ ኣገዳስነት ዘለዎም እዋናውያን ጉዳያት ኣተኪሮም ኣብ ዘካየድዎ ዘተ፣ ዝምድና ኤርትራን ሱዳንን ድሕሪ እቲ ኣብ ሱዳን ዝመጸ ለውጢ በጺሕዎ ዘሎ ደረጃ ገምጊሞም። ኣብቲ ዘተ ክልቲኦም መራሕቲ ኣብ ዝሓለፈ ዓመት ኣብ ቁጠባዊ፣ ንግዳዊ፣ ጸጥታውን ወተሃደራውን መዳያት ንምትሕግጋዝ ዝተበጽሐ ስምምዕ ኣብ ግብሪ ንምውዓል ብዛዕባ ዝውሰዱ ስጉምትታት እውን ተመያይጦም። ኣብ ዞባዊ ጉዳያት ድማ ፕረዚደንት ኢሳያስን ጀነራል ኣልቡርሃንን ዞባዊ ሰላም ንምርግጋጽ ዝግበር ምትሕብባር ንኽድልድል ኣቐዲሙ ብዝተበጽሐ ምርድዳእ ተወሲዱ ብዛዕባ ዘሎ ስጉምትታት ድሕሪ ምዝርራብ፣ እቲ ሓበራዊ ጻዕሪ ብዝበለጸ ክቕጽል ተረዳዲኦም። ኣብቲ ርክብ ብወገን ኤርትራ ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ተረኺቦም ነይሮም። ላዕለዋይ ልኡኽ ሱዳን ብዘይካዚ ብፕረዚደንት ኢሳያስ ተሰንዩ ዲጋታት ሎጎን ምስላምን ከምኡ እውን ኣብቲ ከባቢ ዝሰላሰል ዘሎ መደባት ሕርሻዊ ልምዓትን ምርባሕ ናይ ጸባ ከብትን ኣብ ዝተዓዘበሉ ብዛዕባ እቲ ዝሰላሰል ዘሎ ዕዮ ሞያዊ መግለጺ ተዋሂብዎ። ኣቦ ወንበር ልኡላዊ ባይቶ ሱዳን ጀነራል ዓብዱልፈታሕ ኣልቡርሃን ናይ ሓደ መዓልቲ ዑደቱ ዛዚሙ ናብ ሃገሩ ኣብ ዝተመለሰሉ ፕረዚደንት ኢሳያስ ኣፈወርቂ ኣብ ኣህጉራዊ መዕርፎ ነፈርቲ ኣስመራ ተረኺቡ ብናይ ክብሪ ሰልፊ ኣፋንይዎ። ሚኒስትሪ ትምህርቲ ብምኽንያት ኣህጉራዊ መዓልቲ ምጥፋእ መሃይምነት መግለጺ ኣውጺኡ። ሚኒስትሪ ትምህርቲ ብምኽንያት 8 መስከረም ኣህጉራዊ መዓልቲ ምጥፋእ መሃይምነት መግለጺ ኣውጺኡ። እቲ መስርሕ ምጥፋእ መሃይምነት ኣብ እዋን ቀውሲ ኮቪድ-19 ኪንኡን ንዝብል ዛዕባ ማእከል ገይሩ ዝወጸ መግለጺ፣ ሕማም ኮሮና ቫይረስ ኣብ ትግባረ መደባት ምጥፋእ መሃይምነት ከውርዶ ዝኽእል ሃስያ ብምጉዳልን ብምድራትን፣ ኣብ ዝቕጽል ዓመታት ምዕሩይ ኣቕርቦት ትምህርትን ስልጠናን ኣብ ዜጋታት ብምርግጋጽ፣ ምጣነ መሃይምነት ናብ ዝተሓተ ደረጅኡ ንምውራድን ዕድል ቀጻሊ ትምህርቲ ብምስፋሕ ንምውሓሱን ብውህደት ምስራሕ መሰረታዊ ከም ዝኾነ ኣነጺሩ። እቲ መግለጺ ኣስዒቡ፣ መደባት ትምህርቲ ንዓበይቲ ይኹን ኣቕርቦት ትምህርቲ ንኹሉ ብሓፈሻ ብውህደት ዝትግበር እምበር፣ ንሓደ ሚኒስትሪ ወይ ውሱናት ምምሕዳራት ጥራይ ዝግደፍ ዕማም ከም ዘይኮነ ብምጥቃስ፣ ብሰንኪ ኮሮና ቫይረስ ተሰናኺሉ ዝጸንሐ ንጥፈታት ትምህርትን ክፍጠር ዝኽእል ምዝንባላትን ብምሕዋይ፣ ንቕድሚት ንምስጓም ኩለን ዝምልከተን ኣካላት ዝሳተፋሉን ዘበርክታሉን ኣወዳድባን ናይ ስራሕ ምክፍፋልን ምእንቲ ክፍጠር፣ ምምሕዳራት ምስ ጨናፍር ሚኒስትሪ ትምህርቲ ብምውሃድ ኣበርቲዐን ክጽዕታ የዘኻኽር። መግለጺ ሚኒስትሪ ትምህርቲ ንገስጋስን ውጽኢትን መደባት ምጥፋእ መሃይምነት ብዝምልከት ኣብ ዘስፈሮ ብኣሃዛት ዝተሰነየ ሓበሬታ፣ ካብ ጠቕላላ ህዝብና ዘተኣማምን ናይ ምጽሓፍን ምንባብን ክእለት ዘይብሉ ትሕቲ 20 ሚእታዊት ከም ዝግመት ብምጥቃስ፣ እዚ በቲ ሓደ ሸነኽ ዛጊት ሓያል ስራሓት ከም እተሰላሰለ፣ በቲ ሓደ መዳይ ድማ ክንድዚ ዝኣክል ብዝሒ መሃይማን ምህላዉ ዘየቕስን ክስተት ምዃኑ ከም ዝእምት ኣነጺሩ። ኣብ መወዳእታ ድማ፣ ትጽቢት ሚኒስትሪ ትምህርቲ ብሰንኪ ምቁራጽ ትምህርታዊ ንጥፈታት ክወርድ ዝኽእል ኣሉታዊ ስምብራት ብምልላይን ብምስትብሃልን፣ ኣራሚ ስጉምትታትን ሜላታትን ብምኽታል፣ ንጥፈታት ምጥፋእ መሃይምነት ንቕድሚት ንምስጓም ከም ዝኾነ ኣስሚሩሉ። ኣብ ደቡባዊ ቀይሕ ባሕሪ ኩብኩብቲ ኣንበጣ ናይ ምቁጽጻር ስራሕ ይሰላሰል ኣሎ። ኣብ ዞባ ደቡባዊ ቀይሕ ባሕሪ ንኡስ ዞባታት ማእከል ደንካልያን ኣራዕታን ዝተራእየ ዕስለታት ኩብኩብቲ ኣንበጣ ናብ ካልእ ከባቢታት ከይተንቀሳቐሰ ንምቁጽጻሩ ኣድማዒ ስራሕ ይሰላሰል ኣሎ። ብመሰረት ዝተረኽበ ሓበሬታ፣ ኣብ ንኡስ ዞባ ማእከል ደንካልያ ምምሕዳር ከባቢ ኣፍናቡ፣ ሞያውያን ሕርሻ፣ ኣባላት ሓይልታት ምክልኻልን ህዝብን ኣብ 250 ሄክታር ብዘካየድዎ መድሃኒት ናይ ምንጻግ ዝተወሃሃደ ዕዮ፣ እቲ ኩብኩብታ ጉዕዞኡ ክግታእ ከም ዝተኻእለ ተፈሊጡ ኣሎ። ኣብ ንኡስ ዞባ ኣራዕታ ምምሕዳራት ከባቢ ኣለቲ፣ ራሞዳን ብሔይታን እውን ካብ 31 ነሓሰ ጀሚሩ ኣብ ልዕሊ 20 ሄክታር ንዝተራእየ ዕስለ ኩብኩብቲ ኣንበጣ ንምቁጽጻር ሓያል ጻዕሪ ይካየድ ከም ዘሎ እቲ ሓበሬታ ወሲኹ ኣረዲኡ። ኣቐዲሙ ካብ ህዝቢ፣ ኣባላት ሓይልታት ምክልኻልን ሞያውያን ሕርሻን ዝተዋጽኡ ዝተዋህበ ስልጠና፣ ኣብዚ ዝካየድ ዘሎ ናይ ምቁጽጻር ስራሕ ዓቢ ኣበርክቶ ከም ዝነበሮ፣ ስግኣት ወራር ዕስለ ኣንበጣ ገና ስለ ዘይተቐንጠጠ ግዳ፣ ዝካየድ ስራሕ ብዝለዓለ ክቕጽል ከም ዝግባእ ኣተሓሳሲቦም። ኣብ ዞባ ደቡባዊ ቀይሕ ባሕሪ ወራር ዕስለ ኣንበጣ ንምክትታል፣ ኣብ ጋሕሮ ምምሕዳር ከባቢ ረሓይታን ሓውሲ ከተማ ጢዖን ብባሕሪ ንዝሰገርን ኣብቲ ከባቢታት ንዝጸፍን ዝከታተላ ንቑጣታት ኣለዋ። ናብ ዜና ወጻኢ ምስ እንሰግር፣ ቀዳማይ ሚኒስተር ኣብይ ኣሕመድ፣ ኢትዮጵያውያን ንዝመጽእ ሓድሽ ዓመት ግእዝ ኣብ ዝቕበልሉ ካብ ኮሮና ኣድላይ ጥንቃቐ ብምግባር ክኸውን ከም ዘለዎ ኣተሓሳሲቡ። ንሱ ኣብታ ሃገር ልዕሊ 1 ሚልዮን ሰባት መርመራ ለበዳ ኮሮና ቫይረስ ንኸካይዱ ኣስተዋጽኦ ንዘበርከቱ ኣካላት ናይ ምስጋና መልእኽቱ ኣብ ዘመሓላለፈሉ እዩ ነዚ መተሓሳሰቢ ኣቕሪቡ። ኣብ ኢትዮጵያ ክሳብ ዝሓለፈ ሰንበት ን1,018,000 ሰባት መርመራ ለበዳ ኮሮና ቫይረስ ከም ዝተኻየደ ዝገለጸ ዶክተር ኣብይ፣ ኣብ ፌስቡክ ኣብ ዘመሓላለፎ መልእኽቱ፣ መጠን ዓቕሚ መርመራ ኮሮና ቫይረስ ንምብራኽን ዝርግሐ እቲ ለበዳ ብልክዕ ንምፍላጥን ብደረጃ ሃገር ንልዕሊ ሓደ ወርሒ ዝቐጸለ መርመራታት ከም ዘካየድና ዝዝከር እዩ ድሕሪ ምባል፣ በዚ ኸኣ ልዕሊ 1 ሚልዮን ሰባት ብወፍሪ ንኽምርመሩ ዝገበሩ ሰባት ኣመስግን ኢሉ። ኢትዮጵያ ብብዝሒ መልከፍቲ ኮሮና ቫይረስ ኣብ ቀርኒ ኣፍሪቃ ኣብ ቀዳማይ ደረጃ ትርከብ። ኣብታ ሃገር ዛጊት ኣስታት 60,000 ሰባት በቲ ቫይረስ ተለኺፎም ኣለዉ። ብኻልእ ወገን፣ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ሎሚ ሰሉስ 8 መስከረም ሰዓት 9 ምሸት ንውሽጣዊ ኩነታት ሃገሩን ዝምድና ምስ ጎረባብቱን ብዝምልከት ምስ ቴሌቪዥን ኢትዮጵያ ቃለ መጠይቅ ከካይድ ምዃኑ ተሓቢሩ ኣሎ። ነቲ ካብ ዝሓለፈ ወርሒ ታሕሳስ 2019 ኣትሒዙ ኣብ ኢትዮጵያ ኣጋጢሙ ዘሎ ሕጽረት ፍርያት ሲሚንቶ ንምቅላል፣ ብዘይካቲ ኣብ ውሽጢ ሃገር ዝፈሪ ተወሳኺ 320 ሚልዮን ኩንታል ሲሚንቶ ካብ ወጻኢ ብዕድጊ ንምእታው፣ ነቶም ፋይናንሳዊ ዓቕሞም ብዕሊ ዝተረጋገጸ ኢትዮጵያውያን ሰብ ሃብቲ ፍቓድ ከም ዝወሃብ ሚኒስትሪ ንግድን ኢንዳስትርን እታ ሃገር ትማሊ 7 መስከረም ኣፍሊጡ ኣሎ። ዳይረክተር ቤት ጽሕፈት ህዝባዊ ርክባት ኣብቲ ሚኒስትሪ ኣቶ ወንድሙ ፍላቴ ኣብ ዝሃቦ መብርሂ፣ ብሰንኪ እቲ ሕጽረት ኣብ ዕዳጋታት ውሽጢ ሃገር ኣብ ፍርያት ሲሚንቶ ዓቢ ወሰኽ ከም ዝተራእየ ብምጥቃስ፣ ንሰብ ሃብቲ ፍቓድ ምሃብ ዘይስገርን ሓደ ኣካል ናይቲ ፍታሕ ምዃኑን ሓቢሩ። ንሱ ብተወሳኺ፣ እቶም ሰብ ሃብቲ ብጉልባብ እቲ ፍቓድ ከም ሓጺነ መጺን፣ ማሽነሪታት ዝኣመሰሉ ካልኦት ናይ ህንጻ መሳርሒታት ከእትዉ ከም ዘይክእሉ ዝሕብር ንጹር መምርሒ እቲ ሚኒስትሪ ንኹሎም ዝምልከቶም ኣካላት ዘርጊሑ ምህላዉ ገሊጹ። ብዘይካዚ፣ ቀንዲ ዕላማ እቲ ዝወሃብ ፍቓድ ንምርግጋእ ዕዳጋታት ብምዃኑ፣ እቲ ፍርያት ኣብ ውሽጢ ሃገር ድሕሪ ምእታዉ ብዝተጋነነ ዋጋ ንኸይሽየጥ እቲ ሚኒስትሪ ምስ መሻርኽቱ ዕቱብ ምክትታልን ምቁጽጻርን ከም ዝገብረሉ እቲ ዳይሬክተር ኣፍሊጡ። ብጉዳይ ዕደና ባህርያዊ ጋዝ ምስ ግሪኽ ተፈሓፊሓ ዘላ ቱርኪ፣ ኣብ ሰሜናዊ ሸነኽ ቆጵሮስ ወተሃደራዊ ልምምድ ተካይድ ከም ዘላ ካብቲ ከባቢ ዝተፈነወ ዜና ኣረዲኡ። ዕላማ እዚ ክሳብ 10 መስከረም ከም ዝቕጽል ዝተገልጸ ልምምድ ጸጥታ ንምውሓስ ምዃኑ እኳ ይሕበር እንተሎ፣ ናብ ግሪኽን መሻርኽታን መልእኽቲ ንምትሕልላፍ ዝዓለመ ክኸውን ከም ዝኽእል ወተሃደራውያን ተንተንቲ ይእምቱ። ንዕደናዊ ንጥፈታት ቱርኪ ኣብ ምብራቓዊ ማእከላይ ባሕሪ ትቃወሞ ዘላ ግሪኽ፣ ዝሓለፈ ወርሒ ነሓሰ ምስ ፈረንሳ ሓቢራ ወተሃደራዊ ልምምድ ከም ዘካየደት ዝፍለጥ ኮይኑ፣ ቱርኪ ብትሪ ከም ተቓወመቶ ኣይርሳዕን። ቱርክን ግሪኽን ዘካይድኦ ዘለዋ ወተሃደራዊ ምንቅስቓሳት፣ ነቲ ኣብቲ ከባቢ ተፈጢሩ ዘሎ ኩነታት መሊሱ ከኽርሮ ከም ዝኽእል ናይ ቀረባ ተዓዘብቲ ይገልጹ። ጸጋታት ማእከላይ ባሕሪ ክምዝምዛ ጥሙሕ ዘለወን ካልኦት ሃገራት ነቲ ጉዳይ ኢደን የእትዋሉ ብምህላወን ዝኸፍአ ኣንፈት ይሕዝ ከም ዘሎ እዩ ዝጥቀስ። ኤውሮጳዊ ሕብረት በቲ ጉዳይ ኣብ ልዕሊ ቱርኪ እገዳ ከጽድቕ ከም ዝኽእል ከጠንቅቕ ምጽንሑ ይፍለጥ። ኣብ መንጎ ኤውሮጳዊ ሕብረትን ብሪጣንያን ነጻ ንግዳዊ ስምምዕ ንምፍርራም ክካየድ ዝጸንሐ ዲፕሎማስያዊ ጻዕርታት ዝዓበየ ብድሆ ከም ዝገጠሞ ይግለጽ ኣሎ። እዚ ዝተሓበረ፣ እቲ ንግዳዊ ስምምዕ ክሳብ መፋርቕ ዝመጽእ ወርሒ ጥቅምቲ ምስ ዘይክተም፣ ብሪጣንያ ካብቲ ሕብረት ንምውጻእ ኣቐዲማ ዝፈረመቶ ስምምዓት ክትስርዞ ከም እትኽእል ድሕሪ ምጥንቃቓ እዩ። በዚ ድማ፣ መስርሕ ምውጻእ ብሪጣንያ ካብቲ ሕብረት ብዘይ ንግዳዊ ስምምዕ ከይዛዘም ስግኣት ሓያሎ ወገናት ኮይኑ ኣሎ። ብሪጣንያ ቀዲማ ብዝኸተመቶ ስምምዕ ክትቅየድ ሕጋዊ ግዴታ ከም ዘለዋ ዝገለጸ ኤውሮጳዊ ሕብረት ነቲ ናይ ምስራዝ ውጥን ኮኒንዎ ኣሎ። ብሪጣንያ ኣብ ወርሒ ጥሪ 2020 ካብቲ ሕብረት ከም ዝወጸት እንተኾነ ግና መስርሕ ምውጻእ ሙሉእ ብምሉእ ክሳብ ዝዛዘም ግዜ ክወስድ ከም ዝኽእል እዩ ክግለጽ ጸኒሑ። ኣብ ደቡብ ኮርያ ክሳራታት ህቦብላዊ ማዕበል ሃይሽን ከም ዝወሰኸ ይግለጽ ኣሎ። እቲ ሓደጋ ትማሊ 7 መስከረም ናብ ወሰናስንቲ ሃገር ኣብ ዝበጽሓሉ ብዘስዓቦ ሓደጋታት ምህማም መሬት ኣርባዕተ ሰባት ደሃዮም ጠፊኡ ከም ዘሎ ሰብ መዚ ሲቪላዊ ድሕነት እታ ሃገር ሓቢሮም። ብዘይካዚ በቲ ባህርያዊ ሓደጋ ኣብ ትሕተ ቅርጺ ብሓፈሻ መንበሪ ኣባይቲ ድማ ብፍላይ ዕንወት ብምውራዱ ኣሽሓት ሰባት ካብ ቤት ንብረቶም ከም ተመዛበሉ እቶም ሰብ መዚ ብተወሳኺ ገሊጾም። በቲ ገና ከም ዘይሃደ ዝተሓበረ ሓደጋ ልዕሊ 75,000 ስድራ ቤታት ብዘይ ሓይሊ ኤሌክትሪክ ከም ዝተረፋ ጸብጻባት ኣረዲኦም። ኣብዚ ቅንያት እዚ ኣብ ሃገራት ኤስያ ብሓፈሻ ከባቢታት ሓውሲ ደሴት ኮርያ ድማ ብፍላይ ብዝኽሰት ዘሎ ህቦብላዊ ማዕበላት ሰብኣውን ንዋታውን ክሳራታት ይወርድ ከም ዘሎ ይፍለጥ። ኣብ ካልኣይ ኲናት ዓለም ተወቂዓ ናይ ዝጠሓለት መርከብ ውግእ ጀርመን ስብርባር ኣብዚ ቅንያት እዚ ኣብ ማያት ኖርወይ ከም ዝተረኽበ ተቓሊሑ። እታ መርከብ ጀርመን ኣብ 1940 ንኖርወይ ኣብ ዝወረረትሉ እዋን ብሳብማሪን ብሪጣንያ ተሃሪማ ከም ዝጠሓለት መዛግብቲ ታሪኽ ይጠቕሱ። እቲ ኣስታት 80 ዓመታት ዝገበረ ስብርባር ኣብ 490 ሜትሮ ዕምቆት ከም ዝተረኽበ ተፈሊጡ። እዛ ኣብ 1920ታት ዝማዕበለት መርከብ ሓንቲ ካብ ዝዓበያ መራኽብ ውግእ ጀርመን ምንባራ እዩ ዝግለጽ። ተቐናቐንቲ ወገናት ሊብያ ቅልውላው እታ ሃገር ንምህዳእ ዝዓለመ ርክብ ኣብ ሞሮኮ ከም ዘካየዱ ማዕከናት ዜና ኣቃሊሐን። ኣብዚ ብ6 መስከረም ዝተኻየደ ርክብ ብዛዕባ ዝተበጽሐ ምርዳእ ዝገልጽ ሓበሬታ እኳ ዛጊት እንተዘየለ፣ ትግባረ ናይቲ ቅድሚ ክልተ ሳምንታት ኣብ መንጎኦም ዝተበጽሐ ስምምዕ ምቁራጽ ተኹሲ ንምርግጋጽ እወታዊ ተራ ከም ዝህልዎ ግና ይእመት። ወተሃደራዊ ቅልውላው ሊብያ ንምህዳእ ክካየድ ዝጸንሐ ዞባውን ኣህጉራውን ጻዕርታት ዛጊት ዝጥቀስ ውጽኢት ከም ዘይተረኽቦ ጸብጻባት ይሕብሩ። ብጉዳይ ሊብያ ኣብ ወርሒ ጥሪ 2020 ኣብ ጀርመን ኣብ ዝተኻየደ ኣህጉራዊ ዋዕላ ምትእትታው ዝገብራ ዘለዋ ሃገራት ኣብ ልዕሊ እታ ሃገር ጸኒዑ ንዘሎ ናይ ኣጽዋር እገዳ ከኽብራ ከም ተረዳድኣ ይፍለጥ። ይኹን እምበር ረብሓታት ውልቀ ሃገራት ንምውሓስ ብሕቡእ ኣብታ ሃገር ዝኣቱ ዘሎ ኣጽዋር ነቲ ኩነታት መሊሱ የጋድዶ ከም ዘሎ ናይ ቀረባ ተዓዘብቲ ይሕብሩ። ኣብ 2011 ዝተኸስተ ኩነታት ሊብያ ብሰንኪ ግዳማዊ ምትእትታው እናገደደ ይመጽእ ከም ዘሎ ምስታ ሃገር ቅርበት ዘለዎም ወገናት ይገልጹ። ሶርያ ምስ ሩስያ ዘለዋ ኩለ መዳያዊ ዝምድናታት ንምድንፋዕ ከም እትሰርሕ ፕረዚደንት ሃገር በሻር ኣልኣሰድ ሓቢሩ። ፕረዚደንት ኣልኣሰድ ነዚ ዝገለጸ ብሚኒስትር ጉዳያት ወጻኢ ሰርጌ ላቭሮቭ ምስ ዝተመርሐ ልኡኽ መንግስቲ ሩስያ ኣብ ከተማ ደማስቆስ ኣብ ዘካየዶ ርክብ እዩ። ፕረዚደንት ኣልኣሰድ ኣብ መግለጺኡ፣ ሃገሩ ምስ ሩስያ ንዝጸንሓ ንግዳዊ ሽርክነት ብምምዕባል፣ ብሰንኪ እቲ ኣሜሪካ ኣብ ልዕሊኣ ኣጽዲቓቶ ዘላ እገዳ ተዳኺሙ ዘሎ ቁጠባ ንምብርባር ከም እትሰርሕ ሓቢሩ። ኣብቲ ርክብ ክልቲአን ሃገራት ኣብ ጽላታት ዕደናን ጸዓትን ብሓባር ክሰርሓ ንግዳዊ ሽርክነት ክዕዝዛን ተረዳዲአን ኣለዋ። ብኻልእ ወገን ጉዳይ ሱርያ ሰላማዊ ፍታሕ ክረክብ ምእንቲ ኣብታ ሃገር ዝግበር ግዳማዊ ምትእትታው ክቋረጽ ሚኒስተር ጉዳያት ወጻኢ ሩስያ ሰርጌ ላቭሮቭ ጸዊዑ። ሚኒስተር ላቭሮቭ ነዚ ጻውዒት ዘቕረበ ኣብዚ ሳልስቲ እዚ ምስ ፍሉይ ልኡኽ ውድብ ሕቡራት ሃገራት ኣብ ጉዳይ ሱርያ ኣብ ዘካየዶ ርክብ እዩ። ሩስያ ወታደራውን ፖለቲካውን ቅልውላው ሱርያ ብሰላማዊ መንገዲ ንምፍታሕ ኣብ ዝካየድ ጻዕሪ ብዕቱብ ከም እትዋሳእ ዝጠቐሰ ሚኒስተር ላቭሮቭ፣ ውድብ ሕቡራት ሃገራት ተርኡ ክጻወት ተላብዩ። ሩስያ ብኣፍልጦን ፍቓድን መንግስቲ ሩስያ ኣብታ ሃገር ማዓስከራት ደኪና ከም ዘላ ይፍለጥ። ኣብ ሱርያ ኣብ 2011 ብዝተኸስተ ገና ሰላማዊ ማዕልቦ ዘይረኸበ ቅልውላው ልዕሊ ፍርቂ ሚልዮን ሰባት ከም እተቐትሉን ሚልዮናት ካልኦት ከም እተመዛበሉን ጸብጻባት የረድኡ። እምበኣርከስ ዝኸበርኩም ተኸታተልቲ ኤርትርያን ሚድያ ኔትወርክ፣ ነዚ ሰዓት እዚ ዘዳለናዮ ዜናታት ውሽጥን ወጻእን ኣብዚ ንዛዝም። ስለምክትታልኩም ነመስግን።